ስደተኞችም እያባረረች ነው። የባህር በር አጀንዳ ለኢትዮጵያ የህልውና ጉዳይ። ጅቡቲ ኢትዮጵያን ቀርታለች። ባህር በር አክሰስ ማግኘት አለ። ጅቡቲ ለኢትዮጵያ ለቅርስ ውስጥ እንደተሰነቀረ ስጋ ናት። ወደብ አገልግሎትንም በማቆራረጥ ኢትዮጵያ በነዳጅና በሌላ ሸቀጣሸቀጥ አቅርቦት እንድትቸገር እያደረገች ስለመሆኗ ይነገራል። ንህዝቢ ኤርትራ ከመይ ገይሮም ከጥፍእዎ ከብርስዎ ብታንኪ ከመይ ገይሮም ክረግፅዎ ከምዞማ ኣብ ሽዒብ እኮ ደቂ ኣንስትዮ ማማይ ሓዚለና ኣለዋ ቆልዑ ሓዚለና ኣለዋ ብታንኪ እዮም ረግጮም። ኣብ ትግራይ እኮ ብኣልማሚት ዘይተቃፀለ ገዛን መሬትን እኮ የለን። ዓፀወ መንገዲ ክፈት ዘይከኣለ መንገዲ ከፊትና እኮ ሕዚ ሕብረተሰብ ይርብሐሉ እኮ እዩ ዘሎ። ፕሬዝዳንት ኢሳያስ አፈወርቂ ምስ ዓለዋይ ጉጅለ ተራኺቡ ኣብዚ ሰዓት እዚ ኣብ ኤርትራ ሓሲቦሞ ዘሎ ነገር ናይ ራማ መንገዲ ተኸፊቱ ኣሎ፣ ናይ ዛላምበሳ መንገዲ ተኸፊቱ ኣሎ፣ ናይ ኢሮም መንገዲ ተኸፊቱ ኣሎ። ላይት ኢንተርቴይንመንት አንተ ኢሳያስ አፈወርቂ ምስ ዓለዋይ ጉጅለ ሚኒስትር ሃገራዊ ዝምድናታት ደቡብ አፍሪካ ተራኺቡ ፕሬዝዳንት ኢሳያስ ሎሙን ካብ ዓዲ ሃሎም ወይዘሮ አናት አንዲሞራካ ምክትል ሚኒስትር ሃገራዊ ዝምድና ምትሕጋዝ ደቡብ አፍሪካ ኣብ ፖለቲካዊ ዲፕሎማሲያዊ ልምዓታዊ ጉዳያት ከምኡውን ኣብ ሞጎ ክልተን ሃገራት ዝምድና ምሕዝነት ምትሕብባር ንምድዳል ዘተከም ዘካየዱ ሚኒስትር ዜናት ሃገር ሓቢሩ። አብይ አህመድ ኣብ ናይሎም ማዓንቲ ኣብ ፓርላማ ብዛዕባ ኤርትራ ዝተዛረበ ዘረባ ንስማዕ እዩ። ኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ፣ ሀገር ሁኑ። ወደ ጎረቤት ሀገር ጥይት ማስተላለፍ ጥሩ አይደለም። ውጊያው ከተነሳ የተከበረው ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ። ከዛ በኋላ አይሰራም። አሁን አለመጀመር ማለት ነው። አሁን ውጊያ እንትና ያግዘኛል የሚባል ነገር ሰው እንዴት ዩክሬን እያየ ፓለስቲንን እያየ ስለማገዝ ያወራል? ማንም አይሞትልህም። ሞራል ይሰጣል እንጂ አይሞትልህም። መጨረሻ የምትሞተው አንተው ነህ። ከገባን ግን ግልጽ ነው ውጤቱ። አስተማማኝ አቅም ነው ያለን። ማንም አያቆመንም። ይሄ ግልጽ መሆን አለበት። ባርከም ሰማዕኩም ወይ ቅድሚ ሕጂ ኢትዮ ፎረም ጋዛ ባግዳድ ክገብራ ኢሉ ጸብጻብ ሂቡ ነይሩ። ነዚ መበገስ ጌርና ድማ ንሕና ብዙሕ ንዛረብ ነርና። ሎሚ ግን ብኣፉ ኣብ ማእኸል ባይቶ ፓርላማይ ናይቲ ሃገር እቲኣ ንኤርትራ ጠንቂቕዎ ኣሎ። ልክዕ ከመን ከም ዩክሬን ከም ፍልስጤም ኢሉ ድማ ኣፈራሪሑ ኣሎ። ማንም ዝሕግዘኩም የለን፣ ማንም ዝድንግፀኩም የለን፣ ክነጥፋኣኩም ኢና ክንድምስሰኩም ኢና። እዚ ዓይነቱ ዘረባ ብዕሊ ኣብ ልዕሊ ኤርትራ ኩናት አዋጅ አውጅሉ። ብርሃኑ ጁላ ኣብ ናይ ትማል ዝነበረ መደርኡ 200 ሚሊዮን ብ2 ሚሊዮን ህዝቢ ባሕሪ ኣይዕጾን እዩ። which means 200 ሚሊዮን ጉሮሮ ባሕሪ ካብ ዝዕጾ 200 ሚሊዮን ካብ ዝጠሚ 2 ሚሊዮን ኤርትራዊ ይጥፋ ኢሉ ድማ ተዛሪቡ ከም ዝነበረ ንዝክር ኢና። ስለዚ ቃልስና ብዝተወደበ መንገዲ ሚዲያና ድማ ብዝተወደበ መንገዲ ክኸውና ምስ ኤርትራ ተጀሚሩ ዘሎ ጽምዶ ጽቡቅ ውጽኢት እዩ ዘምጽ ዘሎ 4 ዓመት ፌደራል መንግስቲ ለሚና ክትግበረልና ዘይኸኣለ ተተግቢረሎ። ናይ ራማ መንገዲ ተኸፊቱሎ፣ ናይ ዛላምበሳ መንገዲ ተኸፊቱሎ፣ ናይ ኢሮም መንገዲ ተኸፊቱሎ። ህዝቢ ንህዝቢ እውን እናተራኸበ ይኸይደሎ። ስለዚ እዙይ ተጠናኺሩ እንተቐፂሉሲ ዓብይ ረብሓ ዘለዎ እዩ ንኽልቲኡ ህዝቢ። እቲ ህዝቢ እውን ባዕሉ ብድልየቱ ኣብቲ ዶብ ዘሎ ህዝቢ ዘካይዶ ዘሎ እዩ። ስለዚ ካሊእ ሽማሽም ክወሃቦ የብሉን። ንኹናት ተባሂሉ እውን ኣይኮነን ጽምዶ ዝግበር ዘሎ፣ ንሰላም ተባሂሉ እዩ ጽምዶ ዝግበር ዘሎ። ስለዚ ኣብዚ ሓደ ሰባት ንኹናት ይሁን ግዛዕ ኖ ንሕና ከም ውድብ ንሰርሐሎ ኣለና ኢና። ንምንታይ ረብሓ ስለ ዘለዎ ማለት 4 ዓመት ዝተዓፀወ መንገዲ ክፈት ዘይከኣለ መንገዲ ከፊትና እኮ ሕዚ ሕብረተሰብ ይርብሐሉ እኮ እዩ ዘሎ። እሞ ሓንቲ ጥይት ከይተተኮሰት ብሰላማዊ መንገዲ ከምዚ ዓይነት ስራሕ ክስራሕ ተሎ ክበራታታዕ እዩ ዝግብኦ፣ ክሰፊሕ እዩ ዝግብኦ። እዙይ ናብ ኣምሓራ ናብ ካሊእ ናብ ዓፋር ክንወስዶ እዩ ዝግብአና። እንዲያም ከም ተመክሮውን ክንወስዶ ኣለና። ስለዚ ተደጋጋሚ ውድባት እውን በቃ ምስ ኤርትራ ወይ ምስ ሻዕብያ ጽምዶ ምፍጣር በቃ ኩናት ምዕዳም እዩ ዝብል እዙይ ጌጋ እዩ። ኩናት ኣይኮነን ንዕድም ዘለና። እንደገና ከዓት ህዝቢ ባዕሉ እዩ ዝራኸብ ዘሎ እምበር ማንም እውን ቀስቂስዎ ኣይኮነን። ስለዚ
ረብሓ ክልቲኡ ኣብ ዘረጋግጽ ጉዳይ ረብሓ ክልቲኡ ህዝቢ ኣብ ዘረጋግጽ ጉዳይ ኩልና ዓሲልና ክንሰርሕ ኣለና ኣይደልን ዝብል ኣካል እንተሃልዩ ከዓ ዘይኮነ ሽማሽም ክህብ የብሉን ዝብል ርእይቶ ኢትዮጵያ ንዓና ብዝኾነ መንገዲ ክቐብርዎ ዘይኽእል ፀገም ዘብፅሐት ዓዲ እያ 4 ነጥብ ዝኾነ ሰብ ክካታዕ ይኽእል ካብ ኢትዮጵያ እንታይ ክትረክብ ናይ ተጋሩ ረብሓ ናይ ትግራውያን ረብሓ ኣብ ኢትዮጵያ ክረጋገፅ ኣይኽእልን ካብ ኢህወደግ ንላዕሊ ንኢትዮጵያ ተቆርቂሩ ንኢትዮጵያ ከመዓራሪ ንኢትዮጵያ ዝረግዐትን ናብ ዲሞክራሲ ትኸድ ዓዲ ክገብር ካብ ድኽነት ክትወፅእ ካብ ድንቁርና ክትወፅእ ዝሰርሐ የለን ተጋሩ ዝወደቐት ዓዲ እንትፋት ክትዘርእ ዘይተምሃሩ ብሄርን ብሄረሰባትን ህዝብታትን ሰብ ክመስሉ ዓዲ ክመርሑ ብቋንቋም ክዛረቡ በጌቶም ከመሓድሩ ኩሉ ገይርና ኣሎ እዚ ተገይርዋ ዘይትቕየር ኢትዮጵያ እናበልካ ኣብኡ ክትነብር ድንቁርና እዩ የኽለካ ደልዩ ስለዚ እንታይ ደኣ ንግበር እዩ ሕዚ ካብዚ ክንወፅ እንተኮይና ኣነ ከም ኣማራፂ ሓሳብ ሒዘ መፅአኒ ኢኹ ዝምጉተኒ ሰብ ተሃልዩ ብሓሳብ እዩ መጉተኒ ፀርፊ ኣይኮነን ፀርፊ ስኢሉ ናይዞም ትራሽ እዩ ትርጉም የብሉን ሓሳብ ግን ኣነ እንታይ የብለኹ ምስ ኤርትራ ተባኢስካ ምስ ቀይሕ ባሕሪ ተባኢስካ ተራፂምካን እቲ ምስርተ ሃገረ ትግራይ የላን ከም ብሄር ዝቕፅል ህዝቢ ኣብ ትግራይ የለን ዝብል ሕቶ ዘለዎ ይምፃእ ብታሪክ ክንመራመር ንኽእል ክንካታዕ ንኽእል ድሕሪትካ ፀላኢ ብቅድመኻ ፀላኢ ብምብራቕ ፀላኢ ብምዕራብ ፀላኢ ጌርካ ሓደ ብሄር ህላውኡ ክተረጋግፀሉ ኣይትኽእልንኻ ፍልስፍና ጌታቸውን ፍልስፍና ናይ ጻድቃን ንህዝቢ ትግራይ ድሕሪ ህዚ ውሕስና ኣይኮነን ውሕስናና ክኸውን ዘለዎ ፀገምና ከፍ ኢልና ኣብ ጠረጴዛ ምስ ኤርትራውያን ንፍታሕ እዩ ኤርትራውያን ታሪኻውያን ፀላእትና ኣይኮኑን ናይ ታሪክ ፅልኢ የብልና ምስ ኤርትራውያን ብተደጋጋሚ ኣብ ልዕሊ መራሕትና ኣብ ልዕሊ ባህልና ኣብ ልዕሊ ቋንቋና ኣብ ልዕሊ ሃይማኖትና ኣብ ልዕሊ ተፈጥሮዊ ሃብትና ዝገበርዎ ግበጣ የለን ከምፂ ይኽእል እዩ ታሪክ ኣብዛ 20 ዓመት ዝኾነ ነገር ተፈጢራ ዶ የስ እንታይ ፈጢርዋ ናይ ብዙሓት እያ ንሰቡ ኣብ ውሽጢ መሪሕነት ናይ ኢህወደግን ናይ ህግደፍን ዝተፈጠረ ናይ ምትህልላኽ ኣሎ ካልኣይ ናይ ምዕራባውያን ነዊሕ ኢድ ዘይጠዓሞም ዘይመቸዎም መራሒ ኣብዚ ቀርኒ ኣፍሪካ ኩሉ እንተሎ ነገር ኣሳቢብካ መፂኻ እቲ ህዝብታት ናብ ሁከት ተእትዎ ናብ ግጭት ተእትዎ ስለዚ ምዕራባውያን እመን ይትእመን ኣብ ናይ ሕወሓት መሪሕነት ብሓፈሻ ድማ ኣብ ናይ ኢህወደግ ከምኡ እውን ኣብ ናይ ህዝባዊ ግንባርን ኣብ ናይ ህግደፍን መሪሕነት ሕጉሳት ኣይኮነን ምዕራባውያን ስለዚ ክልቲኦም ክጠፉ እዮም ድል ክልቲኦም ንክጠፉ ብስብ መሬት ይመፁኻ ብናይ ኢኮኖሚ ዝኾነ ሰበብ ይመፁኻ ዝተፋለሰ ታሪክን ባህልን ሒዞም ይመፁ ነገራት ክቁስቁሱ ርጉዕ ዞባ ከይኸውን ሰላም ከይህሉ እዞም ህዝብታት እዚኣቶም ሰሪሖም ከይሓልፈሎም ዝምድንኦም ከየጠናኽሩ ዝለዓልን ዘይለዓልን ኣጀንዳ ናምፃኻ ኣብቲ ህዝቢ ምጥርጣራት ክሰፍን ምግባር ኮነ ተባሂሉ ናይ ምዕራባውያን ናይ ነዊሕ ኢድ ሕዚ ምንም ዓይነት ፀገም ኩደልካፅና ስለዚ ናተይ እንኮ መርአይት ታመስኮት እየ ነግረካ ኣለሁ ኣነ ጀነራል ገለ ይበል ምሁር እየ ዶክተር እየ ይበል ምስ ኤርትራ ተፃሊእኻ ተናቂትካ እቲ ምስረታ ሃገረ ትግራይ እተቐፅሎ ብሄረ ትግራይ እተቐፅሎ ባህሊ ታሪክ ሃይማኖት ምናምን የለን ስለዚ እንኮ ምስ ሓው ህዝቢ ኤርትራን መንግስቲ ኤርትራን ዝምድና ክንፈጠር ኣለና እዩ ማለት እዩ እዚኣ ንድሕር ጌርና ንሽዋውያን ሓሳዳት መራሕቲ ከመይ ከም እንምክቶም ንፈልጦ ኢና ከመይ ከም እንምክቶም ኣብ ሕሉፍ ታሪክ እኮ ርኢና ኢና ከመይ ጌርና ከም እንመከትና እዮም ንህዝቢ ኤርትራ ከመይ ገይሮም ከጥፍእዎ ከብርስዎ ብታንኪ ከመይ ገይሮም ክረግፅዎ ከም ዝመከሩ ኣብ ዓለም ኣሰካፍ ዝኾነ ስራሕ እኮ ፈፂሞም ሊቀመራ ካሳይ ዝበሃል ጀነራል እየ ዝብል ኣብ ሽዒብ እኮ ደቂ ኣንስትዮ ማማይ ሓዚለና ኣለዋ ቆልዑ ሓዚለና ኣለዋ ብታንኪ እዮም ረግጮም ኣብ ትግራይ እኮ ብኣልማሚት ዘይተቃፀለ ገዛን መሬት እንኮ የለን ብናይ ሸዋ መራሕቲ እዚ ኣብ መንግስቲ ሃይለማርያም ጥራሕ ተረእየ ጌርካ ከይትሓስብ
ወይ ኣብ ሃይለ ስላሴ ኣብ 1935 ዝተፈጸመ ጥፋት ጌርካ ከይትሓስብ ወለድና ብልዕቶም ክስለው እኖታትና መኺነን ክቐርያ ፍረ ንኸይንፈሪ ዝገበሩ ኤርትራውያን ኣይኮኑን ሸዋውያን እዮም ብናይ ኤርትራውያን ብልዕቱ ዝተሰለበ ትግራዋይ ኣብ ታሪክ የለን ኣብ ኣኽሕዛ ካብ ምናልባት ኣረጋይ ጽናሑድ ናፍታ ኮሚሽን መጽናዕቲ ጆኖሳይድ ናውና ኮርስና ስለዚ ታሪካዊ ጥሪ የብና ይኽለከ ንሕና እውን ኣብ ልዕሊ ኤርትራ ንታሪካዊ ፅልእ ዝዕድም ዝገበርናዮ ብተጋሩ የለን ሶልካ ናይ ፖለቲካ ሓልቂ ተባሂሉ ከምዚ ዝገበርና ዞም ዓጋሜ ዞም ተጋሩ ዞም ግዛዓምዛዕ ዝብሰብ ኣሎ ብወገን ትግራይ እውን በቃ ከምዚ ገይሮም ዞም ሻዕብያ ዞም ኤርትራውያን ከምዚ ገይሮም ንዓና ጥፊኦም እዮም በቃ ናይ ኤርትራ ሃገራውነት ከረጋግፁ ዝደልዩ ገለ መለ ዝብል ተህዲድ ኣሎ ኣነ እዚ ኣይቅበል ሓዊ ህዝቢ ኤርትራን ሓዊ ህዝቢ ትግራይን ባህሉ እሙነቱ ሃይማኖቱ ቋንቋኡ ምሕደሩ ሒዙ ብሰላም ክነብር ዝኽእል ህዝቢ እዩ እኳ ደኣስ እንትበዝሕ ዝተጣመረ እዩ እቲ ህዝቢ ሓደ ካብቲ ሓደ ክትፈልዩ ኣይትኽእልን ስለዚ ኣብ ኤርትራ ዘለዎ ትሽዓተ ብሄራት ንዓና ኣይውክልናን እንታይ ተወካስኻ ኣነ እቲ ብልየን ሓወ እዩ እቲ ትግራይ ሓወ እዩ እቲ ህዳሪብ ሓወ እዩ እንኳን ኤርትራውያን ሱዳናውያን ሕዋተ እዮም ዘለዉ ሙስሊም ሕዋተ እዮም ኣነ ብሰላም እየ ዝነብር ብሰላም ክነብር እየ ዝሰርሕ እንታይ ለካ እንታይ ቀጭቀጭ የብለካ እንታይ ዓወፅቆፅ የብለካ ከምኡ ዓወፅቆፅ ዘብሎ ናብ ኣስመራ ኸይ ዓደይ እንዲ ኣስመራ ዘይከድ ይሕዋተይ እንዲ ዓዲ ሕዋተይ እዩ ስለዚ ጥዑይ ፖለቲካ ይኮናን ነስጉም ዘለና እዩ መሊሱ ዘጥፍአና መሊሱ ከብርሰና ዝኽእል ኣጀንዳ ናቐረፅና ባዓልትና ኢና ነሳስ ዘለና ይኽለካ ወዳጅም ጠላትም ማወቅ ያለበት የኢትዮጵያ ሕዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ሕዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር የተከበረው ምክር ቤት እንዲገነዘብ እንፈልገው በችግር ቀን ሰው አብሮ አይቆምም። እንኳን ሰው የራስህ ጥላ ጨለማ ሲሆን ይከዳል። ጥላን የምታየው ብርሃን ሲኖር ነው ሲከተል የምታየው። የራስህ ጥላ ብርሃን ሲኖር ይከተላል፣ ጨለማ ሲኖር ይሸሻል፣ አይታይም። በችግር ጊዜ የኛ ወታደሮች ከሞት ሸሽተው ሄደው የተደረገላቸውን ክብካቤ የኢትዮጵያ ታሪክ አይረሳውም። ይሄን እንድንክድ እንድንረሳ እንድንሳደም ይፈልጉ ኃይሎች ሞኞች ናቸው። አናደርግም። እሱ በጣም ነው የምናመሰግነው የኤርትራ ሕዝብና መንግስት ስላደረገው ነገር። ለፈዋን ኣብ አዲስ አበባ ባሕሪ ዘይብሎም ኩንሶም ብዛዕባ ባሕሪ አኼባ አካይዶም ነይሮም። ብዛዕባ እቲ ባሕሪ ዘካየድዎ ድማ ንወደብ ዓሰብን ባፅዕን ንናይ ጅቡቲ ታጁራ ትበሃል ቦታን ንሰለስቲአን ኢትዮጵያ ንኸተመሓድር ኣታት 1.5 ሚልዮን ዶላር ወፃኢ ክገብር ኢላ ነይረ። ምናልባት ነዛ ቪድዮ እዚኣ እሞ ረአይዋ ማለት ኢትዮጵያ ዝበለቶ ፅንሑ እዚ ወፃኢ ትሪእዎ ዘለኹም ዝበለቶ ባዕላ ኢትዮጵያ ነዚ ብምግባር ባሕሪ ይኹን ወደብ ንኽጥቀም ነይሩ። እቲ ሓሳብ የግዳስ ጅቡቲን ንሶማሊላንድ ዝነበረ ፍሕፍሕን ክትተሃዳድ ኢላ ኮዋላ እሺ ኢላ እንተነበረት የግዳስ ናይ ኢትዮጵያ ድልየት ግን ባሕሪ ንምጥቃም ወይ መደብ ንምጥቃም ዘይኮነ ባሕሪ ናይ ዋንነት ኢላ ስለ ዘለዓለት እዚ ከተራዳዳእ ስለ ዘይከኣለት ቀዲማ ቀድሚ ኤርትራ ድማ ጅቡቲ ንስዑድ ዓረብ ማለት ብ30 ዓመት ክራይ ብምሃብ ንኢትዮጵያ እቲ ደልያቶ ዝነበረት ወይ እቲ ሓሲባቶ ሓይሊ ባሕሪ ከተቐምጠሉ ሓሲባ ዝነበረት ቦታ ከቶም ኩነኣት ተረኣያ
بزيادة جن نابز ملوك تحسوا خسجركم حبيركم اسكي رأيهم من هذا الفيديو شير سبسكرايب لايك ومقبار كومنت وين هاي ترسلوا بزخنا نبت فيديو اسكو خسجركم مو حسبكم لما أمطلع ኢትዮጵያ ጅቡቲን እንደምን አጣች? ጅቡቲ የጥርስ ውስጥ ስጋ ሶስት ወደብ ያላት ጅቡቲ አንዱን ታጁራን ለኢትዮጵያ ለመስጠት በዚህ ዓመት መጀመሪያ ላይ መፍቀዷ ይታወሳል። በሶማሌላንድ ወደብ ጉዳይ ኢትዮጵያ ከሶማሊያ ጋር ከምትጋጭ ታጁራን ሰጥታ ማስታረቅ የደግነት ሚና ይዛ ነው ብቅ ያለችው። በዚህም ዓለም አቀፍ ትኩረት ሳበች። ይሁንና የጅቡቲ ስጦታ የማስመሰል እንጂ ከልብ አለመሆኑ ይታወቃል። እነሆ ታጁራን ከሰሞኑ ሳዑዲ አረቢያ ለ30 ዓመታት እንድትጠቀምበት ሰጥታታለች። ባህር በር የማግኘት መብቷ የተጠበቀ ተፈጥሯዊ መብቷ ነው፣ ህጋዊ መብቷ ነው። የባህር በር አክሰስ ማግኘት አለባት የሚል ነገር አለ። ኢትዮጵያ ወደብ እንዲሰጣትና አንገት ማስገቢያ የባህር በር ለመጋራት ጥያቄ ማቅረቧ አይዘነጋም። ይህን ተከትሎ በዙሪያው ያሉ ጎረቤት ሀገራት ከባድ የፖለቲካ ሴራና አሻጥር ነው የፈጸሙት። ባልበላውም ጭሬ ልበትነው እንዳለችው ምቀኛ ዶሮ ሁሉም ኢትዮጵያ ወደቦቻቸውን ከምትጠቀም ለሌሎች ሀገራት አሳልፈው መስጠቱን መርጠዋል። የሶማሊያው ፕሬዝዳንት ሐሰን ሼክ መሐመድ ለአሜሪካው ዶናልድ ትራምፕ የጻፉት ወደቦቻችንን ኑና ተጠቀሙባቸው የሚለው ደብዳቤ የአገሪቱ ፖለቲከኞች ለኢትዮጵያ ያላቸውን የጥላቻ ደረጃ ያሳያል። የኤርትራው ፕሬዝዳንት ኢሳያስ አፈወርቂም ወደ ሳዑዲ ልዑክ ሰደው የአሰብን ወደብ ተጠቃሚበት በማለት ማስለመናቸው ያስተዛዝባል። የኢሱ ወዳፎምም ሆነ የሐሰን ድርጊት በጅቡቲም ሲደገም ነው የታየው። ጅቡቲ የታጁራን ወደብ ለኢትዮጵያ እንቁለልጭ ስትል ከርማ በስተመጨረሻ ሳዑዲን ጋበዘችበት። Yusuf said country will offer 100% stake at the port to neighboring Ethiopia. ጅቡቲ የኢትዮጵያ አካል ነበረች። በ39 ዓመታትም ለፈረንሳይ በኪራይ ተሰጥታ ነው የቆየችው። ነገር ግን በዛው ነፃነቷን አወጀች። ከኢትዮጵያ ጅቡቲን የነጠቀው ለፈረንሳይ በኪራይ ተሰጥታ ነው የቆየችው። ነገር ግን በዛው ነፃነቷን አወጀች። ከኢትዮጵያ ጅቡቲን የነጠቀው ማን ነው የሚለው ጉዳይ እዚህ ጋር መሰረታዊ ነው። ከዚሁ ጎን ለጎንም ጅቡቲ ለምን ኢትዮጵያን ማስጠቃት እንደመረጠች በቅጡ ሊጤን ይገባዋል። My country is determined to continue its effort towards this economic ጸሐፊው አብይ ሰይድ እንደሚጠቅሰው በጅቡቲ በኩል ኢትዮጵያ የሚገጥማት ፈተና እንደቀጠለ ነው። ጅቡቲ ከግብጽ ጋር ከሰሞኑ የደረሰችው ስምምነት ለኢትዮጵያ ግልጽ መልእክት አለው። ጅቡቲ ከሰሞኑ የኢትዮጵያን ስደተኞችም እያባረረች ነው። የወደብ አገልግሎትንም በማቆራረጥ ኢትዮጵያ በነዳጅና በሌላ ሸቀጣሸቀጥ አቅርቦት እንድትቸገር እያደረገች ስለመሆኗ ይነገራል። የታጁራን ወደብ ለኢትዮጵያ ልስጥ በማለት ስታስጎመጅ ከርማ ለሳዑዲ ያሻገረችበት ሁኔታ በቅጡ ሊመረመር ይገባዋል። ጅቡቲ የኢትዮጵያ ወሳኝ የንግድ መተላለፊያ ጉሮሮ ናት። ጅቡቲ ከኢትዮጵያ ብዙ እየተጠቀመች ለምን የጭቃ ሾህ መሆን እንደፈለገች አብዱሰመድ መሐመድ ዘረዝርላችኋለሁ። ላይት ኢንተርቴይንመንት